ኪንዮ ደገና ውሽጥና ኣዝዩ ይኸብር። ኪንዮ ደገና ውሽጥና ኣዝዩ ይብርትዕ። ሰብ ከም ዝግምተና ኣይኮናን። ጎረቤትና ከም ዝግምተና ኣይኮናን። ማንም ገሚቱ ክረኽበና ዝኽእል ሰባት ኣይኮናን። ብግምት ሰብ ንብጻሕ ሰባት ኣይኮናን። ምኽንያቱ ካብ ናይ ሰብ ደረጃ ሓሊፍና ኣብ ደቂ ኣምላኽ በጺሕና ኢና። ደቂ ኣምላኽ ከኣ ኣምላኽ ጥራሕ እዩ ዝፈልጦም። No one can know them. ማራባጋዲያ ራባጋዲያ። ኢየሱስ ንዘለኣለም ጎይታ እዩ። ትፈልጡ ዲኹም ብናይ ማንም ኣእምሮ ዲፋይን ክንከውን ከም ንኽእል? ንሕና ኣይንኽእልን ኢና። ብናይ ማንም ኣእምሮ ንሕና ክንግመት ኣይንኽእልን ኢና። ንኣእምሮ ሰብ ንሕና ቱ ማች ኢና። ኧረ በኢየሱስ ስም። ንኣእምሮ ሰብ ኣዚና ዓበይቲ ኢና። ንዓለም ኣዚና ዓበይቲ ኢና። ንጸልማት ኣዚና ዓበይቲ ኢና። ዋይ ተተባሃለ ዝወፃናሉ ማህፀን ናይ እግዚኣብሔር ማህፀን እዩ። ንሕና ዝወፃናሉ ማህፀን the word of God ይበሃል። እቲ ማህፀን ይውፂና ንዓና ማጃራ ባካድያ። ካብቲ ማህፀን እስከ ወፂአ በሉ። ኣነ ዝወፃኹሉ ማህፀን በሉ። ቃል ኣምላኽ ይበሃል በሉ። ካብቲ ማህፀን ድማ በሉ ኣነ ተወሊደ ኣለኹ በሉ። ኧረ በኢየሱስ ስም፣ እዚ ቃል ተዝኣትወካ ነይሩ ኮፍ ኣይመበለካን ሎሚ። ይእትወኩም ሎሚ ዝወፅእ ቃል በኢየሱስ ስም። ኩሉ ንዝተወለደሉ ማህፀን እዩ ዝመስል። ኣራንቺ ካብ ዘርኢ ኣራንቺ ስለ ዝወፀ ኣራንቺ ኣራንቺ ይጥዕም፣ ኣራንቺ ከዓ ይበሃል። ባናና ካብ ዘርኢ ኣራንቺ ይወፅእን እዩ። ካብ ኣራንቺ ኣራንቺ ጥራሕ ኢኻ ትረክብ። ባናና እንተተመነየ፣ እንተሓለመ፣ እንተጸለየ፣ እንተጾመ ካብ ኣራንቺ ክውለድ ኣይክእልን እዩ። ኣራንቺ ክኸውን ከ ኣይክእልን እዩ። ኣኩዛ ማራድያ ላቦሳ። ብራዘር፣ ናተይን ናትኩምን ማንነት ድማ ካብ ኣምላኽ ይወፅእ እዩ። ጸሊኻ ግዒርካ ገለ ዝእቶ ማንነት ኣይኮነን። እቲ ልዑል እንተፈትዩ ዝገብሮ ጉዳይ እዩ። ሓደ ግዜ ሃዋርያት ከምዚ ኢሎም፣ ንመን ደኣ ክድሕን ይከኣሎ ኢሎም። እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። ካባይ ምውላድኩም ሓቂ ኣይከኣለኩምን እዩ፣ ግን ኣነ ስለ ዝፈተኹ ብኣይ ክከኣለልኩም ኢሉና። ኣያያያያ፣ ተወሊደ እየ እስከ በሉ በጃኹም። ተወሊደ እየ እስከ በሉ። ካብቲ ልዑል በሉ። ካብኡ ተወሊደ እየ በሉ። ዘርአይ በሉ። ነቲ ዝወፀሉ ምንጪ እዩ ዝመስል። ምንጨይ በሉ። ኤሎሂም እዩ። ምንጨይ በሉ። ጀሆቫ እዩ። ምንጨይ በሉ። ኤልሻዳይ እዩ። ምንጨይ በሉ። ኣያያያያያያያያ። ኣሜን። ናይ መጨረሻ ኣብ ህይወት ትብርትዕሉ መዓስ እዩ ተዳ ኢልኩምኒ፣ ዝተወለድኩምሉ ዘርኢ ብትኽክል ተረኺብኩም በሉ። በቃ ንሕና ዝተወለድናሉ ዘርኢ በዓል ድኻም፣ በዓል ጭንቀት፣ በዓል ምናምን ዘይብሉ ዓለም እዩ እቲ ዓለም እቲ። ኣሜን፣ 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 ኣሜን። ብዘርእና ደረጃ ሓጢኣት እኳ ሓጢኣት ደልዩ ይረኽበናን እዩ። ኣያያያያያ። መጽሓፍ ክዛረብ ከሎ እቲ ካብ ኣምላኽ ዝተወለደ ሓጢኣት ክገብር ኣይኮነሉን እዩ። ንምንታይ? እሱ ኣብኡ ዘርኢ ኣምላኽ። እግዚኣብሔር ሓጢኣት ይገብር ድዩ? እግዚኣብሔር ሓጢኣት ዘይገብር እንድሕር ኮይኑ ካብኡ ዝተወለዱ ኔቸሮም ድማ ንሓጢኣት ብጣዕሚ እዮም ዝፍንፍንዎ። ዋይ ተተባሃለ ኔቸሮም ናይ ጽድቂ ኔቸር እዩ። ነቲ ጎንኻ ዘሎ ንገሮ፣ ካብ ሰብ ከይሰምዑ በሎ። ናተይ ኔቸር በሎ። ንሓጢኣት ብጣዕሚ እዩ ዝፍንፍን በሎ። ከምኡ ዘግበረኒ በሎ። ምጻመይ ኣይኮነን በሎ። ምጽላይ ኣይኮነን በሎ። ምውላደይ እዩ በሎ። Praise God. ኣሜን፣ ኣሜን፣ ኣሜን። ነብሲ ወከፍ ሰብ ጥራዝ የውፀለይ፣ ክብሪ ንኣምላኽ ይኹን። Thank you, Jesus. ሃሌሉያ። እሺ፣ ግዜ፣ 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 ግዜ ዝብል ክላስ ጀሚርና ኣለና፣ ምሽ? ኢየሱስ ንዘለኣለም ስሙ ይባረኽ። ኣብ ዝሓለፈ ስለ ግዜ ገለገለ ነጥብታት ተንኪፈልኩም ነይረ፣ ገለገለ ነጥብታት ማለት እዩ፣ ንፋውንዴሽን ዝኾኑና። ኢየሱስ ንዘለኣለም ጎይታ እዩ። I believe እቶም ዝሓለፈ ዝተዛረብናዮም ጠቒሞምኹም ኢለ ይኣምን እየ። ተስፋ ይገብር እኳ ይብለኩምን እየ፣ ምኽንያቱ ርግጸኛ እየ ጠቒሞምኹም እዮም። ኣይጠቐሙናን እንድሕር ኢልኩም ደቂስኩም ኣለኹም ማለት እዩ። ኣነ ዝለቐኮ ከም ዝጠቐመኩም እየ ዝፈልጥ። ምኽንያቱ ናተይ ኣይኮነን፣ ቃል ናይቲ ልዑል እዩ። ኣሜን፣ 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 ኣሜን። ምንም ጥርጥር የብለይን፣ ንለቆ ቃል ብምሉኡ ከም ዝጠቕመኩም ኣምን እየ። ኢየሱስ ጎይታ እዩ። ኣሜን። ስለዚ ግዜ ዝብል ትምህርቲ ጀሚርና። ስለ ግዜ ብዙሕ ነጥብታት ወሲድና ኣለና። ካብቶም ዝወሰድናዮም ነጥብታት ገለገለ ክፋላት ርኢና ኣለና። እዚ ግዜ ዝበሃል ሰብ ከም ዝግምቶ ኣይኮነን። ግዜ ልዕሊ ግምት ናይ ሰባት ሕልፍ ዝበለ ክብሪ ኣለዎ። ግዜ ልዕሊ ግምት ናይ ሰባት ሕልፍ ዝበለ ሓይሊ ኣለዎ። ወዲ ሰብ ንግዜ ዕምቆቱ ስለ ዘይረኸቦ እዩ ኣብ ህይወቱ ክኾኖ ዝግብኦ ክኸውን ዘይከኣለ። ኣብ ህይወት ለውጢ ዘምጽእ መን እዩ እንተ ደኣ ኢልኩምኒ፣ ስለ ግዜ ዘለዎ ግንዛበ ትኽክል ዝኾነ እዩ። እመኑኒ፣ ኣብዛ ምድሪ እዚኣ ኣብ ትሕቲ ጸሓይ ክንነብር ከለና፣ ኣብ ነፍሲ ወከፍ ስጉምትና ፍረ ክረአ እንድሕር ኮይኑ፣ ኣብ ነፍሲ ወከፍ ስጉምትና ስለ ግዜ ዘለና ግንዛበ ቶታሊ ክልወጥ ኣለዎ። የሱስ ጎይታ እዩ። ኣሜን። ስለዚ ግዜ ዝብል ክጅምረልኩም ከለኹ፣ ብጀካ ካብ እግዚኣብሔር ብማንም ክወሃብ ዘይክእል ክቡር ውህበት ኣምላኽ ኢልናዮ። ኣሜን። ኣምላኽ ጥራሕ ዝህቦ ውህበት እንታይ እዩ ተደኣ ኢልኩምኒ፣ ግዜ ይበሃል። እግዚኣብሔር ኣምላኽ ንሰብ ምስ ፈጠረ ናይ ምፍጣር ዓቕሚ ኣብ ውሽጡ እትዩሉ እዩ። ምኽንያቱ ብኣምሳሉን ብመልክዑን እዩ ፈጢርዎ። ካብቲ ሓደ ምስሊ እግዚኣብሔር ሰብ ክሪኤት ክገብር ይኽእል እዩ። ኣለኹም ምሳይ? ሰብ ክፈጥር ይኽእል እዩ። የሱስ ንዘለኣለም ጎይታ እዩ። ሰብ ክፈጥር ይኽእል እዩ። እዚ ኩሉ ትርእይዎ ዘለኹም መን ይምጽዎ? ሰብ ይምጽዎ። እዚ ኮፍ ኢልኩምሉ ዘለኹም ሴድያ ንገዛ ርእሱ መን ኣምጽዎ? ኣምላኽ ሰሪሕዎ እዚ? ኣምላኽ ነዚ ከስርሕ ዝኽእል ዓቕሚ ፖቴንሻል ኣብ ውሽጢ ሰብ ኣቐሚጡ እዩ። የሱስ ንዘለኣለም ጎይታ እዩ። እግዚኣብሔር ኣዳም ኢሉ ክፈጥሮ ከሎ ኣብ ውሽጢ ኣዳም ካብ ዘርኡ ዝወፁ ካብኦም ከዓ ዝወፅእ ነገር እንዳገበረ ብዙሕ ናብ ምድሪ ዘይተገልጸ ግን ንክግለጽ ኣብ ውሽጦም ኣትዩ እዩ ፈጢርዎም። ድሓር እንታይ ኢልዎም እግዚኣብሔር? "ካልቲቬት ዩር ጊፍት" ኢልዎም። ኣብ ውሽጥኹም ዘሎ ነገር እንታይ ግበሩ? ካልቲቬት ግበሩ፣ ኣውፅዎ ንደገ። ንምንታይ? ኣብ ውሽጥኹም ንምድሪ ክብረት ዝህባ ብዙሕ ክቡር ነገር ኣእትየልኩም ኣለኹ ማለት እዩ። ሰብ ብዙሕ ክቡር ነገር ካብ ውሽጡ ክፈጥር ይኽእል እዩ። ካብ ውሽጡ ንደገ ከውፅእ ይኽእል እዩ። ኣሜን። እቲ ዝገርመኒ ነገር ግን ሰብ ብዙሕ ነገር ክፈጥር እግዚኣብሔር ዓቕሚ ሂብዎ ክንሱ ንሓደ ነገር ግን ሰብ ንኸይፈጥር ተኸልኪሉ። ግዜ። እዚ ግዜ ዝበሃል ሰብ ክፈጥሮ ኣይክእልን እዩ። ግዜ ዝበሃል መላእኽቲ ክፈጥሮ ኣይክእሉን እዮም። ኪሩቤል ክፈጥሮ ኣይክእሉን እዮም። ኣለኹም ምሳይ? በዓል ሱራፌል ገለ ክፈጥሮ ኣይክእሉን እዮም። ኖ፣ ኖ፣ ኖ። ግዜ ዝበሃል በዓል ቤቱ እቲ ልዑል እግዚኣብሔር ጥራሕ እዩ። ዳትስ ዋይ ንግዜ ካብቲ ክቡር ዘብሎ ካብቲ ክቡር ኣምላኽ ስለ ዝወፀ እዩ። ኣሜን፣ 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 ኣሜን። ኩሉ ንሰራሒኡ ይመስል። ኢየሱስ ንዘለኣለም ጎይታ እዩ። ኣሜን። ስለዚ ግዜ ድማ በቲ ክቡር ኣምላኽ ስለ ዝተፈጥረ ከምቲ ክቡር ኣምላኽ ከዓ ግዜ እንታይ እዩ? ክቡር እዩ። ኢየሱስ ንዘለኣለም ጎይታ እዩ። ሃሌሉያ። ስለዚ ብዝሓለፈ ክነግረኩም ከለኹ፣ ሰብ ክቦ ዝኽእል ነገር ኣብ ጅባኹም ስለ ዘየለ፣ ሰብ ክቦ ዝኽእል ነገር ኣብ ህይወትኩም ስለ ዘየለ፣ ነገር ግን ሰብ ክቦ ዘይክእል ነገር ኣብ ኢድኩም ብምእታዉ ኣዚኹም ተሓጎሱ። ኣሜን፣ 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 ኣሜን። ገለ ገለ ክቡር ነገር ሒሶም ብሕሱር ነገር ዝጭነቑ ብዙሓት እዮም። ካብ መብልዕሲ ህይወት ዶ ይበልጽን ኢሉ መጽሓፍ ቅዱስ? ካብቲ ክበልዖ ስኢነዮ ትብሎ ዘለኻስ ረኺብካዮ ዘለኻ ህይወት እኮ ይበልጽ እዩ ዝብል ዘሎ። ህይወት ዘለዎ ሰብ ብራዘር ኣኩታ ማዚላ ባጋያ። ናይ መጨረሻ ኣብ ህይወት ዕረፍትና ዝጅምር ካብ እግዚኣብሔር ዝሃበና ግዜ እንተ ደኣ ንብገስ ኮይንና ኢና። ንኹሉ ዘኽውን ግዜ ኣብ ኢደይ ኣሎ፣ ንኹሉ ዘኽውን ህይወት ኣምላኸይ ሂቡኒ እዩ ኢልክ እንተ ደኣ ጀሚርኪ፣ ሽዑ እዩ ትኽክለኛ ናብራ ክትነብር ትጅምሪ። ኣሜን። ኢየሱስ ንዘለኣለም ጎይታ እዩ። ደሓር ቀጺለ ሓደ ነጥቢ ርእየኩም ነይረ። ህይወት ግዜ እንታይ ኢልናዮ? ህይወት እዩ። ኣሜን። ግዜ ህይወት እዩ። ኣሜን። ግዜ ክንትብዮም ነገራት ብኻልእ ኣዘራርባ ህይወት ክትብዮም ኣለኺ። ኣለኹም ምሳይ? ግዜኻ ንትቦም ነገራት ህይወትካ ትቦም ኣለኻ። ንትጸልኦ ነገር ግዜኻ እንድሕር ሂብካ፣ ንትጸልኦ ነገር ህይወትካ ኣሕሊፍካ ትቦ ኣለኻ ማለት እዩ። ገለ ገለ ሰባት ኣብ ግዜኦም ጥበበኛታት ስለ ዘይኮኑ፣ ንዘቐንዝዎም፣ እህ ንዘብሎም፣ ንዘንብዖም ነገር እዮም ህይወቶም ኣሕሊፎም ዝብዎ። ኢየሱስ ንዘለኣለም ጎይታ እዩ። ካብ ሎማዓንቲ ናይ መጨረሻ ክትጥንቀቑ ዘለኩም፣ ነፍሲ ወከፍ ግዜኹም ካብ ሰከንድ ጀሚርኩም ንመን ከም ትብኡ ክትፈልጡ ኣለኩም። ሰብ ይኹን መሓዛ ክትኹን፣ whatever it is፣ እንተ ደኣ ምስ ሰብ ብዝቐረብካዮ መጠን ዳውን ትወርድ ኮንካ፣ ግዜኻ ሕድጎ ኣይትሃቦ። ኣብ ዘመነይ ካብቲ ሓደ ዝወሰንኮ ዳውን ንዝሰዱኒ፣ ንዘየኽብሩኒ ሰባት I will never give them time። ኣሜን፣ ኣሜን፣ ኣሜን። ህይወተይ ክቡር ስለ ዝኾነ ክብረተይ ንዝርድኦ ጥራሕ እየ ዝቦ። Yes, hallelujah. You see፣ ገለ ገለ ንሰባት ማጃራባ ዲያራባ ስለ ሰብ ክዛረብ ከለኹ ክነግረኩም እየ ናይ ግዜ። ኣብ ሰብ ክሳዕ ክንደይ ጥንቃቐ ከም ዘድልየኩም ብዛዕባ ግዜ ድሓር ክነግረኩም እየ። ኢየሱስ ንዘለኣለም ጎይታ እዩ። ቀጺለ ካልእ እንታይ ነጥቢ ርእየኩም ነይረ? ግዜ ኩሉ ነገር ክገዝእ ዝኽእል ገንዘብ ኢለኩም። ኣብ ምድሪ ብዙሕ ገንዘብ ኣሎ፣ ነናቱ ክብረት ኣለዎ። ኣብ ምድሪ ዘለዉ ኩሎም ገንዘባት ክገዝእዎ ዘይክእሉ ግዜ ዝበሃል ገንዘብ ግን ክገዝኦ ይኽእል እዩ። ኣሜን። ግዜ ካብቲ ሓደ ጥንቃቐ ዘድልዮ ንኽፉእን ንጽቡቕን ክገዝእ ምኽኣል እዩ። ብግዜኺ ክፉእ ነገር ክትገዝእ ትኽእሊ ኢኺ፣ ብግዜኺ ጽቡቕ ነገር ክትገዝእ ትኽእሊ ኢኺ። ገንዘብ ዘለዎ ኩሉ ንጽቡቕ ይጥቀመሉ ማለት ኣይኮነን። ኮኬይን እውን ብገንዘብ እዩ ዝግዛእ፣ ድራግ ብገንዘብ እዩ ዝግዛእ፣ ኣሲድ ብገንዘብ እዩ ዝግዛእ። ሓቀይ እንዴ? ኢየሱስ ንዘለኣለም ጎይታ እዩ። ኣብረስቲ፣ ኣጥፋእቲ፣ ሓደገኛታት ዝኾኑ ነተጉቲ ብምንታይ ይግዝኡ? ብገንዘብ እዮም ዝግዝኡ። ርኢኻ? ገንዘብ ኣብ ኢድካ ስለ ዘሎ ኣኻሊ ኣይኮነን። ነገር ግን ነቲ ገንዘብ ጥበበኛ ምዃን የድልየካ። ምኽንያቱ ንገንዘብካ ጥበበኛ እንድሕር ዘይኮንካ ንዘጥፍአካ ነገር ክትገዝኦ ትኽእል ኢኻ። ብዙሓት ሰባት ኣብ ግዜ ስለ ዘይጠበቡ ብግዜኦም ንዘጥፍኦም ነገር እዮም ዝገዝኡ። ግዜ ካብቲ ሓደ ባህርያቱ ብራዘር ንዝሃብካዮ ተመሊሱ ንዑ እዩ ዘምስለካ። ኣቐዲምካ ንመን ከም ትቦ እንተዘይተጠንቂቕካ ምስ ሃብካዮ ግን you are too late ብራዘር ክትከውን ኢኻ ከምታ ዝሃብካዮ። ሎሚ ዘለናዮ ህይወት፣ ሎሚ ዘለኽዮ ደረጃ ናይ ትማሊ ግዜ ዝሃብክዮ ጉዕዞ እዩ። ሎሚ ናይ ትማሊ ውጽኢት እያ። ትማሊ ግዜኻ ንትውፍየሉ ዝነበርካ ሪዛልት ናቱ ሎሚ እያ። ስለዚ ጽባሕ እንታይ ትመስል እንድሕር ኢልካኒ፣ ጽባሕ ነቲ ሎማዓንቲ ግዜኻ ትውፍየሉ ትመስል። ኣይገርመኩምን? ንጽባሕ ትወልዳ ናይ ሎሚ ስጉምቲ እያ። ንጽባሕ ትወልዳ ናይ ሎሚ ዘርኢ እያ። ሎሚ ናይ ጽባሕ ዘርኢ እያ፣ ጽባሕ ናይ ሎሚ ዓጺድ እያ። ኣብ ዘርኢ ካብቲ ሓደ ሕጊ እንታይ ትፈልጡ ዲኹም? ዝዘራእካዮ ዓይነት ኢኻ ትዓጽድ። ኣለኹም ምሳይ? ስለ ግዜ ክዛረበኩም ከለኹ ካብቲ ሓደ ስለ ግዜ ዘቐመጥኩልኩም ነጥቢ ግዜ ዘርኢ እዩ። ግዜ እንታይ እዩ? ዘርኢ እዩ። ርአ ብራዘር፣ ዘርኢ ዝኾነ ዓይነት ዘርኢ እንድሕር ዘሪእካ ክልተ ነገር ተጸበ። ሓደ ልክዕ ነቲ ዝዘራእካዮ ዘርኢ ንዕኡ ዝመስል ልክዕ ከምኡ ከም ትዓጽድ። ካልኣይ ከ ካብቲ ዝዘራእካዮ ብብዙሕ ዕጽፊ ከም ትዓጽድ። ሓቂ ሓሶት? ኢየሱስ ንዘለኣለም ጎይታ እዩ። ኣብ ኢድካ ሒዝካ ከድካ ዝዘራእካዮ ኢኻ መኪና ጌርካ ኣኪብካ ተምጽኦ። ምኽንያቱ ኣብ ዓጺድ ናይ ምብዛሕ ሕጊ ኣሎ ማለት እዩ። እንተ ደኣ ግዜ ዘርኢ ኮይኑ፣ ሎሚ ንኣምልኾ ግዜኻ እንድሕር ዘሪእካዮ፣ ኣብ ዝቕጽላ ዘለዋ መዓልታትካ ናይ ኣምልኾ መዓልታት ተደልያናልካ ኣለዋ። ናይ ክብሪ መዓልታት ተደልያናልካ ኣለዋ። ዋይ ተተባሃለ ዘሪእካ እንዲኻ። ኣሜን። ሎሚ ሃሩዛ ፓሪ ኬሊቦታ ንናይ እግዚኣብሔር ቃል ግዜ እንድሕር ዘሪእካሉ፣ ኣብ ዝቕጽላ ዘለዋ መዓልታትካ ናይ ጸጋ መዓልታት ኣለዋኻ። ዋይ ተተባሃለ ግዴታ እዩ ነቲ ዝዘራእካዮ ክትዓጽዱ። ኣለኹም ምሳይ? እስከ ግዴታ እዩ እስከ በሉ። ግዴታ እዩ። ንኽብሪ ዘሪኡ በሉ። ንኽብሪ ዘሪኡ። ሕስረት ዝዓጽድ የለን በሉ። ሕስረት ዝዓጽድ። ነምልኾ ዘሪኡ በሉ። ነምልኾ ዘሪኡ። ብኽያ ዝዓጽድ የለን በሉ። ማጁ ካቱባቲ ኬሌቦሳ። ኣሜን። ኣሜን፣ ኣሜን፣ ኣሜን። ብዙሕ ግዜ ኣምልኹ፣ ዘምሩ፣ ኣምልኹ፣ ዘምሩ፣ ኣምልኹ፣ ዘምሩ ንምንታይ ዲና ንብል? ባይ ዘ ወይ ካብቲ ሓደ ብመንፈስ ቅዱስ ትምልአሉ መገዲ ኣምልኾ እዩ። ንኣብ ቸርች ጥራሕ ኣይኮነን ኣምልኾ ዝብለኩም ዘለኹ። ኣብ ገዛኹም ቴብ ወልዑ፣ ኣብ ገዛኹም መዝሙር ወልዑ፣ ኣብ ገዛኹም ኡይ በሉ ምስቲ መዝሙር። ልክዕ ከምኡ ብዝገበርኩሞ መጠን ውሽጥኹም ብመንፈስ ቅዱስ ክምላእ ክጅምር እዩ። መንፈስ ቅዱስ ኣባኻ ክህልውን ብመንፈስ ቅዱስ ክትምላእን በበይኑ ሳብጀክት እዩ። ብዙሓት ክርስትያናት መንፈስ ቅዱስ ኣለዎም፣ ውሑዳት ክርስትያናት ብመንፈስ ቅዱስ ይምልኡ እዮም። ይሴ ብመንፈስ ቅዱስ ዝተመልአ ክርስትያን ስለ የሱስ ምዝራብ ኣየድልዮን እዩ። የሱስ ኣብኡ ትርኢ ኢኻ። ኣይገርመኩምን? ምኽንያቱ ኣብ ምምላእ ምፍሳስ ኣሎ። ፓራካ የራባሳ። ኣሜን። ኣብ ምምላእ እንታይ ኣሎ? ምፍሳስ ኣሎ። ድሕሪ ማዕጾ ብኣምልኾ፣ ብቓል ኣምላኽ፣ ብሜዲቴሽን፣ ብቋንቋ ብምጽላይ ውሽጦም ኣብ ጸጽባሕ ንኽምልኡ ግዜኦም ዝዘርኡ ሰባት፣ እመነኒ፣ ንደገ ክወጹ ከለዉ የሱስ ኣብኦም ኢኻ ትርእዮ። ኣየድልየካን እዩ። ኣምላኽኩም መን እዩ ክትብሎም ኣየድልየካን እዩ። ኣምላኾም ኣብኡ ከሎ እዩ ዝረኣየካ። ኣምላኽካ ኣምላኸይ ይኹን ትብሎ ሽዑ። ኣያያያያያያያያያ። ነቲ ጎንኻ ዘሎ ንገሮ። ኣብ ቅድመይ ዘለዋ መዓልታት በሎ። ኣምላኽካ ኣምላኸይ ይኹን ክበሃል እየ በሎ። ኣምላኽካ የዋጸኒ እዩ ክበሃል እየ በሎ። ምኽንያቱ በሎ፣ ሞጎሰይ ከደንቖም እዩ በሎ። ግርማይ ከደንቖም እዩ በሎ። ቅብኣተይ ከሰንብዶም እዩ በሎ። ሃሌሉያ። ማጃራባ ሴኬሪ ቤድያ ለቦሳ። ኣሜን፣ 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 ኣሜን። ኣሜን። ግዜ እንታይ? ዘርኢ እስከ በሉ። ዘርኢ ግዜ እስከ በሉ። ብራዘር፣ ናይ ዓጺድ ጥንቃቐ ኣብ ዘርኢ። ናይ ዓጺድ ጥንቃቐ ኣበይ? ኣብ ዘርኢ። ክትዘርእ ዘይተጠንቀቕካ ክትዓጽድ ክትጥንቀቕ ኣይትሕሰቦ። የሱስ ንዘለኣለም ጎይታ እዩ። እቲ ትዘርኦ ዘለኻ ዘርኢ ጽባሕ ንግሆ ህይወትካ ክኸውን እትፍንፍኖ ነገር እንድሕር ኮይኑ፣ ንዕኡ ግዜኻ ምዝራእ ሎሚ ደው ኣብሎ። ሲምፕል። ኣለኹም ምሳይ? ገለ ገለ ሰባት በቃ ኣነ እዚ መገዲ እዚ ጸሊኤ ኣለኹ፣ እዚ መገዲ እዚ ይደልን እየ። እሞኸ ንጽባሒታ ምስ መጻኻ ግዜ ብኡ ክዘርኦ ጸንሑኻ። ታይም ነቲ ነገር ክብኦ ጸንሑኻ። ግዜ ነቲ ነገር ክብኦ ጸንሑኻ። ሎሚ ናይ እግዚኣብሔር ጸጋ ከምኡ ከም ዘይትገብሩ ክገብረኩም እዩ። ኣሜን። ንትጸልኦ ሓንቲ እኳ ሰከንድ ከም ዘይትቦ ገብረካ እዩ። ኧረ ኣሜን። ኣሜን። ኣይትደልዩን ኢኹም ንትጸልእዎ ነገር ግዜ ክትከልእዎ? የሱስ ንዘለኣለም ጎይታ እዩ። ኣሜን። እስከ ብዘይ ጭንቀት ክነብር ዳግም ተወሊደ እየ በሉ። ብዘይ ጭንቀት ክነብር ዳግም ተወሊደ እየ። ብዕረፍቲ ክነብር ዳግም ተወሊደ እየ በሉ። ብዕረፍቲ ክነብር ዳግም ተወሊደ እየ። ኣነ ዝተወለድኩሉ ዓለም በሉ። ኣነ ዝተወለድኩሉ ዓለም ናይ ትንሳኤ ዓለም እበሃል። ናይ ትንሳኤ ዓለም እበሃል። ዝተወለድኩሉ መዓልቲ በሉ። ዝተወለድኩሉ መዓልቲ ሳንደይ ትበሃል በሉ። ሳንደይ። ሰንበት ድማ በሉ። ሰንበት ድማ ኣብ መንፈሳዊ ዓለም በሉ። መንፈሳዊ ዓለም ናይ ዕረፍቲ ግዜ እዩ በሉ። ናይ ዕረፍቲ ግዜ እዩ። ኣነ በሉ። ኣነ ኣብ ሰንበት ተወሊደ፣ ኣብ ሰንበት ተወሊደ፣ ኣብ ሰንበት ከኣ ይነብር። ኣብ ሰንበት ከኣ ይነብር። ካብ ሶኒ ክሳብ ቀዳም በሉ። ካብ ሶኒ ክሳብ ቀዳም የሱስ ከይድዎ እዩ። የሱስ ከይድዎ እዩ። ኣሜን። መጽሓፍ ክዛረብ ከሎ ንህዝቢ ኣምላኽ ሓንቲ ሰንበት ተሪፋትሎም ኣላ ኢሉ። Which means እመኑኒ፣ ክርስትያን ኮንካ ብጻዕሪ ትነብር እንድሕር ኣለኻ፣ ሮንግ ወይ ትኸይድ ኣለኻ ማለት እዩ። ክርስትና ናይ ጻዕሪ ህይወት ኣይኮነን። ኣይገርመኩምን? ብዙሕ ግዜ ከምኡ ስብከት ሰሚዕና ኢና። ክትጋደል ኣለካ፣ ክርስትና ከድሊ፣ ብራዘር እመነኒ፣ ክርስትና ናይ ዕረፍቲ ህይወት እዩ። ናይ እምነት ገድሊ ተጋደሉ ኢና ተባሂልና እምበር ክርስትና ገድሊ ኣይኮነን። ክርስትና ጻዕሪ ኣይኮነን። ንምንታይ ተተባሃለ የሱስ ባዕሉ ነጊሩና እዩ እንታይ ዓይነት ህይወት ከም ዝኣተና። ኣቱም ጻዕራማት ጾር ዝኸበደኩም ኣነ እንታይ ክገብረኩም? ናባይ እንታይ ግበሩ? ካብ ናይ ጾር ናብራ፣ ካብ ናይ ሸኸም ናብራ ናብ ምንታይ ናብራ እተው ኢሉና? ናብ ናይ ዕረፍትን ቀሊልን ናብራ እተው ኢሉና። ኣሜን። ጾረይ እንታይ ኢልዎ? ቀሊል እዩ። That's why ክርስትያን ብምዃነይ ህይወት ክትቀለኒ ይግባእ እዩ። ኣሜን፣ ኣሜን፣ ኣሜን። ኣሜን፣ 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 ኣሜን። ስለዚ ኣሕዋት፣ ግዜ ዘርኢ ምዃኑ እንተ ደኣ ተረዲእካ፣ ማጁራ ድያ ላቦራ ድያ ራቦሲ። ኣሜን። ኣስተውዕሉ ኣሕዋት፣ ኣስተውዕሉ ኣሕዋት። ድሕሪ 6 ዓመት፣ ድሕሪ 7 ዓመት ዶክትሬት ከብል ንዝደለየ ሰብ ቅድሚ 7 ዓመት ግዜኡ ኣበይ ክዘርኦ ከም ዘለዎ ክፈልጥ ኣለዎ። ኣሜን፣ ኣሜን። ሓቂ ሓሶት? እታ ዶክትሬት ትብል ሽያመ ትመጾ ናይቲ ንነዊሕ ዓመታት ዝዘርኦ ዝነበረ ግዜ ናቱ እንታይ እያ? ዓጺድ። ኣለኹም ምሳይ? ሲምፕል፣ ብኻልእ ኣዘራርባ፣ ጽባሕ ንግሆ ንስኹም ኮንኩሞ ክትረኣዩ ትደልዩ፣ ሎሚ ነቲ ጎደና ኣብ ህይወትኩም ዓጺድ ገይሩ ከምጸልኩም ዝኽእል ኣካይዳ ግዜ ምዝራእ ጀምሩ። ሲምፕል። የሱስ ጎይታ እዩ። ኣሜን፣ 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 ኣሜን። እግዚኣብሔር ብሓይሊ ክጥቀመልኩም ትደልዩ ሰባት እስከ፣ እግዚኣብሔር ክጥቀመልኩም ትደልዩ፣ በቃ፣ በቃ ሲምፕል እዩ። ዳግም እኳ ተወሊድካ ካብ ምጥቃም ንላዕሊ እኮ ዳግም ምውላድ ይዓቢ። ሓቂ ሓሶት? ምግልጋል ዶ ይዓቢ ዳግም ምውላድ? እንታይ ይዓቢ? ዳግም ምውላድ ይዓቢ። ዳግም ስለ ዝተወለድኪ ክተገልግልዮ እኮ። ራኩታ ማድያ። ሓቀይ እንደ ይብሉ። ዳግም ምውላድ ዝመስሎ የለን። ዳግም ምውላድ እኮ ካብ ዘርኢ ኣምላኽ ምውጻእ ንዘርኡ ምምሳል ማለት እኮ እዩ። መን የምጽኦ እዚ ነገር እዚ? ስለዚ ሲምፕል፣ እግዚኣብሔር ብሓይሊ ክጥቀመልና ንደሊ እንድሕር ኮይንና፣ እግዚኣብሔር ብሓይሊ ጽባሕ ንግሆ ክጥቀመልና ዝገብሩና ጎደናታት ሎሚ ግዜና ምዝራእ ንጀምር። ገለ ገለ ሰባት እግዚኣብሔር ሰላሕ ብሓይሊ ክጥቀመለይ ይደሊ። ኣሜን፣ ጽቡቕ ሓሳብ። እንተ ረኣኻዮም ኣብ ወርሒ ሓንቲ ግዜ እዮም ቤተ ክርስቲያን ዝመጹ። እሲ ኣዘራርኦኦም ጽቡቕ ኣይኮነን፣ ድሌቶም ግን ጽቡቕ እዩ። ክብሪ ንእግዚኣብሔር ኣምላኽ ይኹን። ክብሪ ንእግዚኣብሔር ኣምላኽ ይኹን። ኣሜን። ስለዚ ኣብ ዝሓለፈ ካብቲ ሓደ ዝነገርኩኹም፣ ህይወት ካብ ኩሉ ነገር እንታይ ይገብር ኢለኩም? ይበልጽ እስከ በሉ። ይበልጽ። ኩሉ ንምንታይ ተፈጢሩ ኢለኩም? ንህይወት። ህይወት ንኩሉ ነገር ኣይተፈጠረን። ኩሉ ግን ብህይወት ንኽግዛእ እዩ ተፈጢሩ። ምድርን ምልኣታን ሃብታን ግዜ ዘለዎ ሰብ ንኽመልካን ንኽገዝኣን እያ ተፈጢራ። ስለዚ ግዜና፣ ህይወትና ካብ ኩሉ ናይ ምድሪ ሃብቲ ይበልጽ። ኣለኹም ምሳይ? እዚ ትምነዮ ዘለኻ፣ እዚ ትሓልሞ ዘለኻ ብህይወት ምህላውካ ጥራሕ ትሕቴኻ እዩ። እግዚኣብሔር ኣምላኽ ንምድርን ምልኣታን ኩሉ ምስ ፈጠረ፣ ኣብ መጨረሻ ምለካን ግዝኣያን ዕየያን ኢሉ ህይወትን ግዜን ዘለዎ ሰብ ኣምጺላ። ብኻልእ ኣዘራርባ፣ ህይወት ዘለዎ ሰብ ካብ ናይ ምድሪ ምልኣት ሃብቲ ይበልጽ። ርኢኹም? ሓሓደ ግዜ ምድሪ እትቦ ነገር ኣብ ኣእዳውና ስለ ዘይኣተዉ ብኡ ንርእስና ገሚትና ነሕስራ ንርእስና። ነገር ግን እቲ ብኢድና ዘይኣተዎ ክግዝአና እዩ ተፈጢሩ እምበር ንዓና ብኡ ጌርና ንርእስና ክንትርጉማ ኣይተዋሃበን። ብዝግዝአኒ ንርእሰይ ኣይትርጉማን እየ። ብኣይ ክግዛእ ዝተዋሃበኒ እኮ እሱ ካባይ ስለ ዝንእስ እዩ። እቲ ንእሽተይ ነቲ ዓቢ ግዝኦ ዶ ኣይኮነን ዝብል? በቃ እሞ እንድሕር እቲ ንእሽተይ ነቲ ዓቢ ዝግዝኦ እንድሕር ኮይኑ፣ ኩሉ ኣብ ምድሪ ኣሎ ትብልዎ ሃብቲ ካባኹም ይንእስ። ነቲ ጎንኻ ዘሎ ኩሉ ካባይ ይንእስ ይበሎ። ድገመሉ፣ ድገመሉ፣ ጽቡቅ ጌርካ። ኩሉ ካባይ ይንእስ ይበሎ። እዚ ትምነዮ ትሓልሞ በሎ። ምንኣሰይ ይበሎ። ምንኣሰይ። ሰብ ህይወት ብእግዚኣብሔር ጥራሕ ክግዛእ እዩ ተፈጢሩ። ኣብ ምድሪ ዘሎ ሃፍቲ ድማ ብሰብ ጥራሕ ክግዛእ እዩ ተፈጢሩ። ሓደ ምስጢር ክነግረኩም። ሰይጣን ኣምላኽ ዓለም ተባሂሉ ተጸዊዑ ኣሎ ምሽ? ሰይጣን ካብቲ ሓደ ኣምላኽ ዓለም ዘበሎ እንታይ ትፈልጡ ዲኹም? ኣብቲ መላኽ ዓለም ዝኾነ ኣዳም ኣብ ናቱ ህይወት ዕድል ስለ ዝረኸበ እዩ። ብናይ ኣዳም መላኽነት እዩ ኣምላኽ ዓለም ተባሂሉ። ኣለኹም ምሳይ? ምኽንያቱ ምልኪ ናይ ምድሪ፣ ግዝኣት ናይ ምድሪ ናይ መን እዩ? ናይ ኣዳም። ኣብ ዘይግዝኣቱ ኣትዩ ኣምላኽ ዓለም ተባሂሉ። እመኑኒ፣ እቶም ብክርስቶስ ዳግም ተወሊዶም ማንነቶም ዝፈለጡ ግን ኣብ ዓለሞም ሰይጣን ኣይኮነን ኣምላኽ። ሃሌሉያ! ኢየሱስ ንዘለኣለም ጎይታ እዩ። ዓለመይ ኣምላኹ ሰይጣን ኣይኮነን እስከ በሉ። ኢየሱስ ንዘለኣለም ጎይታ እዩ። ኣሜን። እሺ፣ ክንቅጽል ኢና ሎማዓንቲ ድማ። ካብቲ ሓደ ስለ ግዜ፣ ግዜ ጥንቃቐ የድልየ ኢለ ኣብ ዝሓለፈ ነጊረኩም ነይረ። ምኽንያቱ ግዜ ደው ክብል ዘይክእል ሓይሊ ኢለኩም ኣብ ዝሓለፈ። ግዜ ኢለኩም ብኽፍኣት ክሳዕ መጨረሻ ሒዙካ ክኸይድ ይኽእል እዩ። ብሰናይ ነገር ከኣ ክሳብ መጨረሻ ሒዙካ ክኸይድ ይኽእል እዩ። ንኽልቲኡ ጫፋት ክኸዶ ግዜ ሓይሊ ኣለዎ። ህይወቶም ናይ መጨረሻ ዝተባላሸዉ ሰባት ኣጋጢሞምኹም ኣለዉ? ብግዜኦም እዮም ከምኡ ኮይኖም። ህይወቶም ናይ መጨረሻ ደስ ዘብል ሰባት ርኢኹም ኣለኹም? ብግዜኦም እዮም ከምኡ ኮይኖም። ስለዚ ግዜ ናብ ክልቲኡ ጫፋት ሒዙካ ክኸይድ ስለ ዝኽእል ናይ መጨረሻ ዋይዝ ሰብ ምዃን የድልየካ። ዋይዝ እንድሕር ዘይኮንካ እቲ ሓይሊ እቲ ሓደገኛ እዩ፣ ዲስትሮይ ክገብረካ ክእል እዩ። ብግዜኦም ዲስትሮይ ዝኾኑ ብዙሓት እዮም። ብግዜኦም ክሳዕ ሞት ዝበጽሑ ብዙሓት እዮም። ብግዜ ጸወታ የለን። ግዜ ጥንቁቕ ሰብ ይደሊ፣ ግዜ ኣስተውዓሊ ሰብ ይደሊ፣ ግዜ ጥበበኛ ሰብ ይደሊ። ኣለኹም ምሳይ ብሩኻት? ግዜ ክሳብ ክልቲኡ ጫፋት ዓለም ሒዙና ክኸይድ ይኽእል እዩ፣ ብጸልማትን ብብርሃንን። ክብሪ ንኣምላኽ ይኹን። ዳትስ ዋይ ግዜ ጥንቃቐ ዘድልዮ። ካብቲ ካልኣይ ንግዜ ጥንቃቐ ዘድልዮ፣ ግዜ ማዕጾ መንፈሳዊ ዓለም ናብ ግእዛዊ ዓለም ኢልኩም ጸሓፉለይ። ሎማዓንቲ ብዛዕባ እዚኣ ክዛረብ እየ። ራባዲያ ራቦሲ ኬረቤዲያ ራቦሲ። ኣለኹም ምሳይ? ግዜ ማዕጾ መንፈሳዊ ዓለም ናብ ግእዛዊ ዓለም እዩ። ኣለኹም ምሳይ? ግዜ ማዕጾ ወይ ድማ ኣፍ ደገ መንፈሳዊ ዓለም ናብ ግእዛዊ ዓለም እዩ። እንታይ ማለት እዩ መሲልኩም? እዚ ንሕና ብስጋ ንመላለሰሉ ዘለና ዓለም ግእዛዊ ዓለም እዩ። ኦኬ። ካብዚ ዓለም እዚ እንድሕር ወጺኹም ድማ ክልተ መንግስታት ዝንቀሳቐሱሉ ዓለም ከኣ ኣሎ። ናይ ብርሃን መንግስቲ ዝሰርሐሉ ዓለም ኣሎ፣ ናይ ጸልማት መንግስቲ ዝሰርሐሉ ዓለም ኣሎ። ዓለም ማለት ትርጉሙ፣ ዓለም ማለት ግዝኣት ማለት እዩ። ኣለኹም ብሩኻት ምሳይ? ዓለም ማለት ግዝኣት ማለት እዩ። ስለዚ ናይ ጸልማት ግዝኣት ኣሎ፣ ናይ ብርሃን ግዝኣት ኣሎ። እቲ ዝገርመኩም ነገር፣ እዞም ክልተ ግዝኣት መንፈሳውያን ግዝኣት እዮም፣ ወይ ድማ መንፈሳዊ መንግስቲ እዩ። ስለዚ መንፈሳዊ መንግስቲ ስለ ዝኾነ፣ ዕላምኡ፣ ሓሳቡ፣ ኣጀንድኡ ኣብ ምድሪ ከንቀሳቕሶ እንድሕር ደልዩ፣ እቲ ዓለም እቲ ባዕሉ ክኣቱ ናብ ምድሪ ይክእልን እዩ። ናብ ምድሪ ንኽኣቱ ናይ ግድን ሓደ ግዜ ዘለዎ ሰብ የድልዮ እዩ። ኣለኹም ምሳይ? ይርድእኩም ኣሎ ሓሳበይ? መንፈሳዊ ዓለም ናቱ ሓሳብ፣ ናቱ ኣጀንዳ፣ ናቱ ዕቅድ፣ ናቱ ዕላማ ናብዚ ግእዛዊ ዓለም ከእትዎ እንድሕር ደልዩ ናይ ግድን ሰብ የድልዮ እዩ። ምኽንያቱ ኣብዛ ምድሪ ሓሳብ ዘፈጽም፣ ዕላማ ዘፈጽም ግዜ ዘለዎ ሰብ ጥራሕ እዩ። ኣለኹም ምሳይ? እቲ ዝገርመኩም ነገር፣ ኣምላኽ እኳ ንባዕሉ፣ ኣምላኽ፣ እግዚኣብሔር ኣምላኽ ንባዕሉ ብዘይ ሰብ ብምንም ዓይነት መንገዲ ኣጀንድኡን ሓሳቡን ኣብ ምድሪ ክፍጽሞ ኣይክእልን እዩ። ቃል ክበኩም እየ፣ ኣጆኹም። እግዚኣብሔር ንባዕሉ እቲ ዝደለዮ ነገር ኣብ ምድሪ ንኽገብሮ he need ሰብ። ሕጂ ክዝምር ከምልኽ ጸኒሑ ምሽ? ገሊኹም ከተእውዩ ጸኒሕኩም፣ ገሊና ክንትንከፍ ጸኒሕና፣ ገሊና ክንበኪ ጸኒሕና። Which means እቲ መንፈስ ገለ ምልኣት ኣብ ውሽጥና ክገብር ጸኒሑ። ግን ንመን ተጠቂሙ እዩ እቲ ሕቶ? ንሰብ። ንምንታይ ድዩ እግዚኣብሔር ሰባት ቀቢኡ ዘተስአልና ኣብ ምድሪ? እግዚኣብሔር ካብቲ ሓደ ኣብ ምድሪ ሰባት ቀቢኡ ዘተስአልና ናቱ ኣጀንዳን ናቱ ሓሳብን መታን ናባና ከብጽሖ ንመብጽሒ ዝጥቀመሎም ኣፍ ደገ ኮይኖም ናብዚ ምድሪ ክኣቱ ዝኽእለሎም ብህይወት ዝነብሩ ሰባት የድልይዎ እዮም። ንምንታይ ኢልኩም እንተ ደኣ ሓቲትኩምኒ፣ እግዚኣብሔር ኣምላኽ ሓንቲ ቃል ካብ ኣፉ እንድሕር ኣውጺዋ፣ እታ ቃል ሕጊ እያ ትኸውን። መጽሓፍ ቅዱስ እንታይ ይብል? ሓለፋ ስሙ ንቃሉ። እግዚኣብሔር ብቃሉ ዘይደራደር ኣምላኽ እዩ። That's why ሓቀኛ ክርስትያን ንኣምላኽ ብትኽክል ዝፈልጦ ብቃል ኣፉ ኣይደራደርን እዩ። ማጁ ራሲ ካታላባያ። ክርስትያን ብትኽክል ናብ ኣምላኽ ምምሳል ዝዓቢ ሰብ መጀመርታ ንኣምላኽ የኽብሮ፣ ቀጺሉ ንመን የኽብሮ ትፈልጡ ዲኹም? ንቃል ኣፉ። ንምንታይ መሲልኩም? ኣምላኽ ንኣፉ ብምኽባር እዩ ዝፍለጥ። እግዚኣብሔር ንቃሉ ዘኽብር ኣምላኽ እዩ። That's why ሓለፋ ስሙ ንቃሉ ኣኽበሮ። ኩሉ ክሓልፍ ኢሉ፣ ሓቀይ? ቃለይ ግን እንታይ ኣይከውንን እዩ? ኣይሓልፍን ኢሉ። እሺ፣ እዚ ኣምላኽ እዚ ንቃሉ ክሳዕ ክንድዚ ንምንታይ እዩ ዘኽብሮ እንድሕር ኢልኩሙኒ፣ ቃሉ ወዱ እዩ። ኣብ ገነት ኤደን ንኣዳም እንዳተንቀሳቐሰ ዝረኽቦ ዝነበረ Word እዩ፣ which means ወልድ ማለት እዩ። ኣለኹም ምሳይ? ኣምላኽ ብቓሉ ንመን ይረኽቦ ነይሩ ኣብ ገነት ኤደን? ንኣዳም። እዚ ቃል እዚ ድማ ኣብ ሓድሽ ኪዳን ድማ በዴና ማህፀን ማርያም ገይሩ ከዓ እንታይ ኮይኑ መጺእና? ኢየሱስ ኮይኑ መጺእና። ካብቲ ሓደ ንቃሉ እግዚኣብሔር ኣዝዩ ዘኽብሮ ቃሉ ክርስቶስ ስለ ዝኾነ እዩ። ቃሉ ፐርሰን ስለ ዝኾነ እዩ። ቃሉ ህይወቱ ስለ ዝኾነ እዩ። ኣለኹም ምሳይ? ስለዚ እግዚኣብሔር ባዕሉ ብቃሉ ንምድሪ ምስ ፈጠራ፣ ኣምላኽ ከም ሰብ ኣይኮነን፣ ቃሉ ዝዓጻጽፍ ኣምላኽ ኣይኮነን። That's why እኳ እዩ ወላ እንተወደቕና እሱ ግን ኣብ ቦትኡ እዩ ንብል ኩሉ ግዜ። ዋይ ተተባሃለ ኣይለዋወጥን እዩ እሱ። ካብቲ ሓደ ናይ እግዚኣብሔር ካራክተሩ ደስ ዝብለካ ኩሉ ግዜ ሓደ እዩ። ኦ እስራኤል ኣምላኽካ እንታይ ተባሂሉ? ሓደ እዩ። ኣይልወጥ፣ ኣይቀያየር። ኢየሱስ ንዘለኣለም ጎይታ እዩ። እዚ ኣምላኽ እዚ ባዕሉ ንምድሪ ምስ ፈጠራ ኣሕሊፉ ንመን ሂበያ ኣለኹ ኢሉ? ንሰብ። ባዕሉ ብቓሉ ምድርን ምልኣታን ኩሉ ንመን ሂበያ ኢሉ እዩ? ንሰብ ሂበያ። እሱ ባዕሉ ንሰብ ሂበያ ስለ ዝበለ፣ እሱ ንባዕሉ ናብ ምድሪ ንኽኣቱ ክሰርሕ መን የድልዮ? ሰብ የድልዮ። እስከ ኢሳያስ 6 ኺዱ። ማራባሽ ይረበገረበገረበስ። Thank you, Jesus. ኢሳያስ ምዕራፍ 6፣ ትንቢት ኢሳያስ። ኢየሱስ ጎይታ እዩ። እታ ሚክሮፎን መለያ ብደይ ሚክሮፎን ዋላ ታሽሙ ክበረለይ ከተንብበለይ። ኣጥፈለይ ኣብዚኣ፣ ኣጥፈያስ። ኣጥፊኸ? ኦኬ፣ እዚኣ እያ እሞ። ኢየሱስ ጎይታ እዩ። ኣሜን። ክብሪ ንኣምላኽ። ኢሳያስ ምዕራፍ 6 ንኺድ ኩልና። እመኑ፣ ሎማዓንቲ ድማ ብዝበለጸ ንግዜኹም ክትጥንቀቑ ክገብረኩም እዩ ጎይታ። ንዓይ ምሳኹም ሓዊሱ። ብፍላይ ግዜ ኣፍ ደገ ናይ መንፈሳዊ ዓለም ምዃኑ እንተ ደኣ ተረዲእና፣ ንግዜ ጸወታ የለን። ኢሳያስ ምዕራፍ 6 ካብ ጥቕሲ 8። ኣምላኽ እዩ ዝዛረብ ዘሎ፣ ረእይዎ። ንመን ክልእኽ፣ መን ከ ክኸደልና እዩ ዝብል ድምፂ እግዚኣብሔር ሰማዕኩ። ኣነ እውን እኔኹ ለኣኸኒ በልኩ። እግዚኣብሔር ናብ ምድሪ ከሕልፎ ዝደለየ መልእኽቲ ነይርዎ። ናብ ምድሪ ከሕልፎ ዝደለየ ሓሳብ ነይርዎ። ግን ሰብ ኣይረኸበን ነይሩ። ኣብ መንፈሳዊ ዓለም ዝተኣለመ ሓሳብ ክሳዕ ግዜ ዘለዎ ሰብ ዝርከብ ኣይግለጽን እዩ ናብ ምድሪ። ናይ መንፈሳዊ ዓለም ምኽሪ፣ ናይ መንፈሳዊ ዓለም ሓሳብ ሰብ ምስ ረኸበ እዩ ኣብ ምድሪ ኣካል ዝሕዝ። ኣይገርመኩምን? That's why እግዚኣብሔር ኣብ ዘመናት ኩሉ ሰብ ራእይ በዓል ራእይ እንዳተሰአ፣ በዓል ራእይ እንዳተሰአ ይኸይድ። ንምንታይ? ቤተ ክርስቲያን ናብቲ ዝተራእየላ ፍጻመ ንኽትኣቱ ናይ ግድን ኣብ ጸጽባሕ ዝገልጾም ሓሳቡ ዘቐጽሉ ሰባት ኣብ ምድሪ ከተስእ ኣለዎ ኣምላኽ። ምድሪ ናይ ሰብ እያ። ምድሪ ናይ ኣካል ዝለበሰ ሰብ እያ። ሰብ ካብቲ ሓደ ኣብ ምድሪ ክንቀሳቐስ ዘኽእሎ እንታይ ተዳ ኢልኩምኒ፣ ካብቲ ሓደ ናይ ሰብ ፓርት ተቐሚጡሉ ዘሎ ሰብ ምድራዊ ስለ ዝኾነ ኣብ ምድሪ ክንቀሳቐስ ይኽእል እዩ፣ ኣብ ምድሪ ክረግጽ ይኽእል እዩ። ምኽንያቱ ደጌና እንታይ እዩ? ምድሪ እዩ። ኣለኹም ምሳይ? የሱስ ንዘለኣለም ጎይታ እዩ።